ዜና ብዝርዝር። ኣብ ንኡስ ዞባ ጋላ ነፍሒ ምምሕዳር ስላዕ ዳዕሮ ዝነበረ ሕፅረት ዝስተ ማይ ንምቅላልን ልምዓት ጀራዲን ንምስፋሕን ብዝብል ዕላማ ብኣስታት 4.5 ሚልዮን ናቕፋ ዝተሃንፀት ዲጋ ተመሪቓ። ኣብቲ ስነ ስርዓት ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ኣብ ዘስምዖ ቃል፣ መንግስቲ ቀዳምነት ንገጠራት ብምሃብ መሰረታዊ ኣገልግሎታት ንምርግጋጽ ሓያል ጻዕሪ የካይድ ከም ዘሎ ብምጥቃስ፣ እቲ ዝዓበየ ስራሕ ኣብ ኣገባብ ኣተዓቓቕብኡን ዕቃብኡን ስለ ዝኾነ፣ ነፍሲ ወከፍ ነባሪ ግቡእ ኣተሓሕዛን ኣተዓቓቕባን ከዘውትር ኣዘኻኺሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረ ማርያም ብወገኑ፣ ዛጊት ብዝተሰላሰለ መደባት ልምዓት ልዕሊ 90 ሚእታዊት ነበርቲ ናይቲ ንኡስ ዞባ ጽሬቱ ዝተሓለወ ማይ ይሰትዩ ከም ዘለዉ፣ ጸገም ጥሪት እውን ምስ ምስራሕ ናይዛ ዲጋ ከብቅዕ ምዃኑ ብምሕባር፣ ህዝቢ ረኺብዎ ንዘሎ ዕድል ብግቡእ ክጥቀመሉ ተላብዮም። ሓላፊ ጨንፈር ሕርሻዊ ህንጻ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ እታ ዲጋ ኣብ ርእሲ እቲ ንሰብን እንስሳታትን እትህቦ ኣገልግሎት ኣስታት 10 ሄክታር ክተልምዕ ከም እትኽእል ኣብሪሆም። ኣመሓዳሪ ምምሕዳር ሰላዕ ዳዕሮን ነበርትን ብወገኖም ንኤሪና ኣብ ዝሃቦ ሓበሬታ፣ ብሰንኪ ዋሕዲ ማይ ጸገማት ከም ዝነበሮም ብምዝካር፣ ነዚ ንምቅላል ተዋዲዳ ንዘላ ዲጋ ብግቡእ ክጥቀሙላን ክዕቅብዋን ምዃኖም ኣረጋጊጾም።